ዕዙዝ ሰላምታና ተቐበሉ። ከመይ ተምስዩ ፈኖና ምክታል እትርከቡ ዝኸበርኩም ተዓዘብትና፣ ሰዓት 9 ኣኺሉ ካብ ስቱድዮ ኤሪ ቲቪ ንሎሚ ሰንበት 27 ሕዳር ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታቱ። ልኡኽ ኤርትራ ኣብ ኒጀር ኣብ ዝተቓንዐ መበል 17 ፍሉይ ዋዕላ መራሕቲ ሕብረት ኣፍሪቃ ተሳቲፉ። ኣብ ንኡስ ዞባ ሰንዓፈ ብቕዓት ትምህርትን ውጽኢት ሃገራዊ ፈተናታትን ንምሕያል ዝሕግዝ ዓውደ ዘተ ተኻይዱ። ሃማደኤ ጨንፈር ዞባ ዓንሰባ ዓመታዊ ገምጋም ብምክያድ ኣብ ውጥን ስራሕ 2023 ዘትዩ። ዕጡቕ ጉጅለ M23 ዝተበጽሐ ስምምዕ ምቁራጽ ተጻብኦታት ዲሞክራሲያዊት ሪፐብሊክ ኮንጎ ተቐቢልዎ። ኣብ ፕሬዚደንታዊ ምርጫ ኢኳቶሪያል ጊኒ ፕሬዚደንት ቴዎዶር ኦቢያንግ ብዓብላሊ ድምጺ ተዓዊቱ። ሰሜን ኮርያ ዝሓየለ ዓቕሚ ኒኩለሳዊ ኣጽዋር ክትውንን ትሰርሕ ከም ዘላ ፕሬዚደንት ኪም ጆንግ ኡን ኣፍሊጡ። ኤርትራ ኣብ ዝሓለፈ ሳልስቲ ሃገረ ኒጀር ኣብ ዘአንገደቶ መበል 17 ፍሉይ ዋዕላ መራሕቲ ሕብረት ኣፍሪቃ ተሳቲፋ። ብመልክዕ ጸብጻብ ንዝተዳለወ ትሕዝቶ ሊድያ ተኽለማርያም ከተቕርቦ እያ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ካብ 23 ክሳብ 25 ሕዳር ኣብ ኒያሚ ኒጀር ኣብ ዝተኻየደ መበል 17 ፍሉይ ዋዕላ መራሕቲ ሕብረት ኣፍሪቃ ተሳቲፉ። ኣብዚ ኣብ ኢንዱስትሪያውነትን ቁጠባዊ ብዙሕነትን ኣብ ኣፍሪቃ፣ ከምኡ እውን ኣብ ትግባረ ክፍለ ዓለማዊ ዞባ ነጻ ዕዳጋ ኣፍሪቃ ዘተኮረ ዋዕላ ልኡኽ ኤርትራ ኣብ ዘስምዖ መደረ፣ ንኣገዳስነት ናይቲ ረብሓታት ባህርያዊ ጸጋታት ኣፍሪቃ ንምድንፋዕ ዝዓለመ ዋዕላ ጠቒሱ፣ ባህርያዊ ጸጋታት ኣፍሪቃ ኣብ ውሽጢ ብምምስራሕ፣ ተጠቃምነት ሃገራት ኣፍሪቃ ካብ ባህርያዊ ጸጋታት ከም ዝዓብን፣ ምንጪ ስራሕ ዝኾነ ጸጋታት ንደገ ምልኣኽ ከብቅዕን ከም ዝኽእል ብምጥቃስ፣ ነዚ ሸቶ እዚ ንምትግባር ኣብ ቀንዲ ጸጋ ኣፍሪቃ ዝኾነ ሰብኣዊ ርእሰ ማል ዓቢ ወፍሪ ምግባር ከም ዘድሊ ኣገንዚቡ። ልኡኽ ኤርትራ ኣስዒቡ፣ ልዕሊ 1.4 ቢልዮን ህዝቢ ኣፍሪቃ ንፍርያት ናይዛ ክፍለ ዓለም እኹል ዕዳጋ ምዃኑ፣ ባህርያዊ ጸጋታት ኣፍሪቃ ድማ ንፈላሚ ኢንዱስትርያዊ ሰውራ ሃገራት ምዕራብ ከም ዘበገሰ ድሕሪ ምዝኽኻር፣ ነዚ ጸጋ እዚ ኣብ ኢንዱስትርያውነት ኣፍሪቃ ከም ዝውዕል ብምግባር፣ ዓይነታዊ መነባብሮ ዜጋታት ኣፍሪቃ ኣብ ምቕያርን ኣፍሪቃ ኣብ ኣህጉራዊ ስርዓት ግቡእ ቦታኣ ኣብ ምትሓዝን ዝህልዎ ኣስተዋጽኦ ብቐሊል ከም ዘይጥመት ገሊጹ። እቲ ፍሉይ ዋዕላ ኣብ መወዳእታ ነቲ ቴማ ኣብ ዝምልከቱ ጸብጻባት ብምዝታይ ንኢንዱስትሪያውነትን ቁጠባዊ ብዙሕነትን ዘደንፍዑ ውሳነን ኣዋጅን ኣሕሊፉ። ፍሉይ ዋዕላ ኣብ ነጻ ክፍለ ዓለማዊ ዕዳጋ ኣፍሪቃ እውን ብተመሳሳሊ ኣብ ትግባረ ናይቲ ስምምዕ ተመዝጊቡ ዘሎ ገስጋስን ኣብ መጻኢ ክውሰዱ ኣብ ዘለዎም ስጉምትታትን ዘትዩ። ኣብ መዛዘሚ ንትግባረ ናይቲ ውዕል ዝሕግዙ ተወሰኽቲ መደባት ኣበጊሱን ንኣድማዒ ትግባረ ናይቲ ውዕል ዝሕግዝ ውሳነ ኣሕሊፉን። ኣብ ንኡስ ዞባ ሰንዓፈ ውሁድ ጻዕሪ ንዝበረኸ ውጽኢት ብዝብል ቴማ ኣብ ምሕያል ትምህርቲ ብሓፈሻ ውጽኢት ሃገራዊ መርመራታትን ማእከላይን ካልኣይን ደረጃታት ድማ ብፍላይ ዘተኮረ ዓውደ ዘተ ብ18 ሕዳር ኣብ ከተማ ሰንዓፈ ተቓኒዑ። ኣብቲ ርእሰ መምህራን፣ ሱፐርቫይዘራት፣ ኣመሓደርቲ ከባቢ፣ ወከልቲ ህዝብን ሓለፍቲ ኣብያተ ጽሕፈት ሚኒስትሪታትን ዝተሳተፍዎ ዓውደ ዘተ፣ መንግስቲ ኣብ ትምህርቲ ዝገብሮ ዘሎ ገዚፍ ወፍሪ ሸቶኡ ንክወቅዕ፣ ወለድን ዝምልከቶም ኣካላትን ኣበርክቶኦም ከዕዝዙ መዘኻኸሪ ቀሪቡ። ኣወሃሃዲ ቁጽጽራዊ ስራሕ ኣብቲ ንኡስ ዞባ መምህር ክፍሎም ክብረኣብ ኣብ ዝሓለፈ 6 ዓመት ኣብ ሃገራዊ መርመራ ሻምናይ ክፍሊ ዝተመዝገበ ውጽኢት ብመንጽር ዝጸንሐ ጸገማትን ብድሆታትን ኣብ ዝቐረቦ ጸብጻብ፣ ተሳታፍነትን ብቕዓትን ተምሃሮ ክብ ንምባል ዝካየድ ዘሎ ጻዕሪ ንምዕዋት ኣመሓደርቲ ከባቢ፣ ወለድን መምህራንን ብውህደት ክሰርሑ ተላብዩ። ሓላፊ ስነ ምምህርና መምህር ብርሃነ ዮውሃንስ ኣብ ዘቕረቦ ጸብጻብ፣ ሃገራዊ መልቀቒ ፈተና 12 ክፍሊ ድማ ጠንቂ ምትራፍን ምቁራጽን ብኣጋ ኣለሊኻ ቅልጡፍ ፍታሕ ንምንዳይ ንቑሕ ተሳትፎ ወለድን መምህራንን ክዓዝዝ ጸዊዑ። ኣብ ዝሓለፈ 6 ዓመት ውጽኢት ተምሃሮ ከምቲ ዝድለ ከም ዘይነበረ ዝሓበረ ሓላፊ ኣብያተ ትምህርቲ ንኡስ ዞባ ሰንዓፈ መምህር ዑመረዲን መሓመድ ብወገኑ፣ ነቶም ጸገማትን ሕጽረታትን ኣለሊኻ ዝሓሸ ብቕዓት ንምርግጋጽ ብውህደት ክስራሕ ምዃኑ ብምግላጽ፣ ቀጻሊ ገምጋማት፣ ርክባትን ዓውደ ዘተን ምውዳብ ኣብዚ መዳይ እዚ ሓጋዚ ከም ዝኾነ ኣነጺሩ። ተሳተፍቲ ድማ ንተምሃሮ 8ይን 11ን ክፍሊ ዝወሃብ ተወሳኺ ትምህርቲ ቀጻልነት ክህልዎ፣ ኣብ ምብራቓዊ ኣጻድፍ ዘሎ ራሕቂ ካብ ኣብያተ ትምህርቲ ንምፍታሕ ድማ ማእከላይ ቦታ ተጸኒዑ ኣሕዳሪት ቤት ትምህርቲ ክትህነጽ ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር፣ ትሑት ተሳታፍነትን ብቕዓትን ተምሃሮ ንምምሕያሽ ኣብ ዝካየድ ንጥፈታት፣ ምምሕዳር እቲ ንኡስ ዞባ ዘድሊ ደገፍ ከም ዝገብር ኣረጋጊጹ። ኣብ ንኡስ ዞባ ሰንዓፈ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 48 ኣብያተ ትምህርቲ ሎሚ ዓመት ኣስታት 15,000 ተምሃሮ ኣገልግሎት ይህባ ኣለዋ። ሃማደኤ ጨንፈር ዞባ ዓንሰባ ኣብ 2022 ንዘሰላሰሎ ንጥፈታት ብምግምጋም ንዝመጽእ ዓመተ 2023 ንዝበረኸ ስራሕን ውጽኢትን ዝድርኽ ውጥን ሓንጺጹ ከም ዘሎ ብ23ን 24ን ሕዳር ኣብ ዘካየዶ ኣኼባ ሓቢሩ። ሓላፊት እቲ ጨንፈር ወይዘሮ ኣምና ሓሰን ኣብ ምውዳብ መንእሰያት ደቂ ኣንስትዮ፣ ምምሕያሽ ማሕበረ ቁጠባዊ ኩነታት ደቂ ኣንስትዮ፣ ምቕራብ ዓይነታውን ማላውን ደገፍ፣ ከምኡውን ሞያ ብምስናቕ ነብሰን ንክኽእላ ምትብባዕ ካብ ቀንዲ መደባት 2022 ከም ዝነበረ ገሊጻ። ሓለፍቲ ንኡስ ዞባታት ኣብ ዘቕረብኦ ጸብጻብ ድማ፣ ደቂ ኣንስትዮ ሞያ ዓጢቐን ውሑስ መጻኢ ንኽውንና ማሕበር ዝወደቦ ስልጠናታት ሲንጀር፣ ማእለማ፣ ኮምፒውተር፣ ምሕደራን ፋይናንስን ከምኡውን ምርባሕ ንህቢ ውጽኢቱ ዘተባብዕ ከም ዝኾነ ኣብሪሀን። ተሳተፍቲ ብወገነን ማሕበር ዘካየዶ ሰሚናራትን ጎስጓሳትን ፍሉጥ ናይ ግዜ ሰሌዳ ክህልዎ፣ ብደረጃ ንኡስ ዞባታት ስልጠናታት ክውደብ፣ ውዳቤታት ብዓይነትን ስፍሓትን ክስራሓሉ፣ ከምኡውን እቶት ደቂ ኣንስትዮ ንምዕባይ ብዕቱብ ክስራሕ ዝብልን ካልእን ርእይቶታትን ሓሳባትን ኣቕሪበን። ካብ ዝምስረት 14 ዓመት ገይሩ ዘሎ ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ እምኒ ሓይሊ፣ ሕጽረት ምሩጻት ኣዝርእትን መኻዕበቲ እቶትን ንምህርቶም ብኣሉታ ይጸልዎ ስለ ዘሎ ፍታሕ ክናደየሉ ሓቲቱ። ወኪል ኤሪና ሰናይት ፍስሃየ ንዝለኣኸቶ ጸብጻብ ኣማኑኤል ገብራይ ከቕርቦ እዩ። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ እምኒ ሓይሊ፣ ሕጽረት ምሩጽ ኣዝርእትን መኻዕበቲ እቶትን ንምህርቶም ብኣሉታ ይጸልዎ ስለ ዘሎ፣ ዝምልከቶ ኣካል ቆላሕታ ክገብረሉ ሓቲቱ። ብ20 ሕዳር ኣብ ዘካየዶ ገምጋም፣ ኣቦ ወንበር ማሕበር ኣቶ ሃብተ ግርማይ ኣብ ዘቕረቦ ጸብጻብ፣ ቀረብ ምሩጽ ዘርኢ ድንሽ ኣብ ዝሓለፈ ዓመታት ንእቶቶም ብልዑል መጠን ከም ዘዕበዮ፣ ኣብዚ ዓመት እዚ ግን እኹል ቀረብ ስለ ዘይነበረ፣ ፍርያቶም ብ25 ሚእታዊት ከም ዝነከየ ኣብሪሆም። ኣቶ ሃብተ ኣስዒቡ፣ ኣብቲ ንኡስ ዞባ ዝርከብ ምንጭታት ማይ ድበት ብምልኡ ኣጋጢምዎ ዘሎ ሕጽረት ዋሕዲ ማይ ንምቅላል ደገፍ ድበት እትጸርግ ማሽነሪ ክግበረሉ ጸዊዑ። ሓላፊ ቤት ጽሕፈት ሕርሻ ኣቶ መንግስቲ ዓመ ብወገኑ፣ ካብ ዓበይቲ ዕላማታት ሚኒስትሪ ሕርሻ፣ ቀረብ ኣሕምልትን ፍረታትን ንምውሓስ ንኣልማዕቲ ብማሕበር ምጥርናፍ፣ ከምኡውን ምህርቲ ሕርሻ ንምዕባይ ዝሕግዝ ደገፍ ምግባር ከም ዘጠቓልል ጠቒሱ፣ ሓረስቶት ዘራእቲ ብምቅያርን ባህርያዊ ድኹዒ ብምጥቃምን ምህርቶም ንምኽዕባት ክጽዕሩ ኣዘኻኺሩ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ድማ፣ ኣባላት ማሕበር ብዘለዎም ሕጽረት ከይተዓናቐፉ፣ ውህደቶም ኣደልዲሎም ንጥፈታቶም ንምምዕባል ክጽዕሩ ብምልባው፣ ኣብ ባይታ ዘጋጥም ጸገማት ንምፍታሕ ምምሕዳር ንኡስ ዞባ ኣብ ጎኖም ከም ዘሎ ኣረጋጊጻ። ኣብ 2008 ዝተመስረተ ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ እምኒ ሓይሊ ዛጊት 238 ኣባላት ኣለውዎ። ብትሕቲ ዕድመ ዝፍጸሙ ገበናትን በደላትን ንምግታእ ወለዲ ዝለዓለ ሓላፍነት ክስከሙ ኣዛዚ መደበር ምእራም ትሕቲ ዕድመ ካፕቴን ሃብተ ገብራይ ምስ ነበርቲ ምምሕዳር ንኡስ ዞባ ኣባሻውል ኣብ ዝገበሮ ርክብ ኣዘኻኺሩ። ብመሰረት መሰጋገሪ ገበናዊ ሕጊ ኤርትራ፣ ትሕቲ ዕድመ ኣብ ክልተ ከም ዝኽፈሉ፣ ኣብቲ ቀዳማይ ምድብ ዝኣትዉ ትሕቲ 12 ዓመት ዝዕድሚኦም ኮይኖም፣ ገበን ምስ ዝፍጽሙ ብገበናዊ ሕጊ ተሓተትቲ ወለዶም ምዃኖም፣ ኣብቲ ካልኣይ ምድብ ዝኣትዉ ድማ ካብ 12 ክሳብ 15 ዓመት ዝዕድሚኦም ኮይኖም፣ ብገበናዊ ሕጊ ዘቕጽዕ ተግባር ምስ ዝፍጽሙ፣ ንዕኦም ብዝምልከት ሕጊ መቕጻዕቲ ከም ዝብየነሎም ብዝርዝር ኣብሪሁ። እዞም ኣብ መደበር ምእራም ትሕቲ ዕድመ ዝቕየዱ ቆልዑ፣ ይቕሬታ፣ ካብ ኣካዳሚያዊ ትምህርቶም ንኸይሰናኸሉ ኣብቲ ዝተዓቕብሉ ቦታ ኣካዳሚያዊ ትምህርቶም ከም ዝቕጽሉ ከም ዝግበርን ብክኢላታት ናይ ስነ ልቦና ኣስተምህሮ ከም ዝወሃቦምን ካፕቴን ሃብተ ብተወሳኺ ገሊጹ። ኣመሓዳሪት ንኡስ ዞባ ኣባሻውል ወይዘሮ ሳራ ተስፋ ሚካኤል ብወገና፣ ምኹስኳስ ትሕቲ ዕድመ ቆልዑ ሓላፍነት ነፍሲ ወከፍ ወላድን ሕብረተሰብን ኮይኑ፣ ብፍላይ ኣዴታት ኣብ ምእላይ ደቀን ዝያዳ ሓላፍነት ክወስዳ ኣብያተ ትምህርቲ፣ መንግስታውያንን ዘይመንግስታውያን ትካላት ከምኡውን መራሕቲ ሃይማኖት ድማ ኣገዳሲ ኣስተዋጽኦ ክገብሩ ኣዘኻኺሩ። ተሳተፍቲ ኣብ ዝሃቦ ርእይቶ፣ ኣብ ጎደናታት ዝሽቅጡ ትሕቲ ዕድመ መግትኢ ክግበረሎም ብምውሃድ፣ ኩለን ዝምልከተን ኣካላት መንግስቲ ድማ ኣብ ትሕቲ ዕድመ ዝቐንዐ ናይ ጎስጓስን ስልጠናን መደባት ክስራዕ ተማሕጺኖም። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዕጡቕ ጉጅለ M23 ነቲ ብውድብ ሃገራት ምብራቕ ኣፍሪቃ ማለት EAC ኣብ ዝሓለፈ ረቡዕ 23 ሕዳር ዝተበጽሐ ስምምዕ ምቁራጽ ተጻብኦታት ብምቕባሉ፣ ካብ ምጅማር ናይዚ ወርሒ ጸጥታዊ ስግኣቱ እናዓረገ ዝመጸ ዕጥቃዊ ግጭት ብተዛማዲ ሃዲኡ ከም ዘሎ ተቓሊሑ። እንተኾነ ግን፣ እቲ ዕጡቕ ጉጅለ ኣብቲ ስምምዕ ሰፊሩ ንዘሎ ናይ ምውራድ ዕጥቅን ምስሓብ ሰራዊት ካብቲ ተቖጻጺሮ ዘሎ ከባቢታትን ዝብል ነጥብታት ከም ዘየተግብር ገሊጹ ኣሎ። መራሒ ናይቲ ጉጅለ በርትራንድ ቢስምዋ ኣብ ዝሃቦ ጋዜጣዊ መግለጺ፣ ነቲ ስምምዕ ክውን ዝገበሩ መራሕቲ ሃገራት ምብራቕ ኣፍሪቃ ብምምስጋን፣ ምስ መንግስቲ ቀጥታዊ ዝርርብ ክካየድ ቅድመ ኩነት ኣቕሪቡ። እንተኾነ ግን፣ መንግስቲ ምስቲ ሽበራዊ ክብል ዝገለጾ ጉጅለ ዘተ ሰላም ክገብር ከም ዘይደሊ ይሕብር ብምህላው፣ እቲ ስምምዕ ዒላማኡ ክወቅዕ ዘሎ ተኽእሎ ትሑት ምዃኑ ተዓዘብቲ ይእምቱ። እቲ ኣብ ከተማ ሉዋንዳ፣ ኣንጎላ ዝተበጋገሰ ዘተ ሰላም ዴሞክራሲያዊት ሪፐብሊክ ኮንጎ ኣብ ዝመጽእ መዓልታት ኣብ ከተማ ናይሮቢ፣ ኬንያ ክቕጽል ምዃኑ ይጋዋሕ ኣሎ። ዕጡቕ ጉጅለ M23 ንዝተበጽሐ ስምምዕ ካብ ምትግባር ምስ ዝበኩር፣ ኣብ ዞባ ሰሜናዊ ኪቩ ዓስኪሩ ዘሎ ሓበራዊ ሰራዊት ሃገራት ምብራቕ ኣፍሪቃ ኣብ ልዕሊኡ መጥቃዕቲ ከም ዝፍጽም እዩ ኣጠንቂቑ ዘሎ። ኣብ ኤኳቶርያል ጊኒ ኣብ ዝተኻየደ ምርጫ ብፕረዚደንት ቴዎዶር ኦቢያንግ ዝምራሕ ኣብ ስልጣን ዘሎ ፖለቲካዊ ሰልፊ ብልዑል ድምጺ ከም እተዓወተ ተቓሊሑ። ኮሚሽን ምርጫ እታ ሃገር ኣብ ዘውጽኦ ወግዓዊ መግለጺ፣ ፕረዚደንት ቴዎዶር ነታ ሃገር ንሻድሻይ ናይ 7 ዓመታት እብረ ክመርሓ ብዓብላሊ ድምጺ ከም እተዓወተ ኣፍሊጡ። መንግስቲ ኤኳቶርያል ጊኒ ነቲ መስርሕ ምርጫ ንምዝራግ ክግበር ንዝኽእል ግዳማዊ ምትእትታው ንምዕጋት፣ ምስ ጋቦንን ካሜሩንን ንዘራኽብ ዶባት ናይ ምዕጻው ስጉምቲ ከም ዝወሰደ ይሕበር። ወዲ 80 ዓመት ፕረዚደንት ኦቢያንግ ብዝተኸተሎ ቁጠባውን ፖለቲካውን ፖሊሲታት መነባብሮ ዜጋታት ኣብ ምምሕያሽ ልዑል ኣበርክቶ ከም ዝገበረ ዝጠቕሱ ጸብጻባት፣ ኣንጻር ግዳማዊ ምትእትታው ብዘለዎ ተሪር መርገጺ እውን ካብ ኣደዳ ዘመተ ጸለመን ምስይጣንን ሃገራት ምዕራብ ኮይኑ ምጽንሑ የረድኡ። ሰሜን ኮርያ ኣብ ዓለም እቲ ዝሓየለ ዓቕሚ ኒውክሌሳዊ ኣጽዋር ንኽትውንን ትሰርሕ ከም ዘላ ፕረዚደንት ኪም ጆንግ ኡን ሎሚ 27 ሕዳር ብመገዲ ወግዓዊት መደበር ቴሌቪዥን እታ ሃገር ኣብ ዝተጋወሐ መግለጺ ኣፍሊጡ። ፕረዚደንት ኡን ኣብ መግለጺኡ፣ እቲ ህዋሶንግ 17 ዝተሰምየ ኣብ ማእከላይ ሸነኽ ሕቡራት መንግስታት ኣሜሪካ ንዝርከብ ዒላማታት ክወቅዕ ከም ዝኽእል ዝገለጾ ስግረ ኣህጉራዊ ባሊስቲካዊ ሚሳይል፣ ኣቐዲሞም ካብ ዝማዕበሉ እቲ ዝሓየለ ምዃኑ ኣነጺሩ። ብዘይካዚ ፕረዚደንት ኪም ጆንግ ኡን ኣብ ምምዕባልን ምፍታንን ናይቲ ኣዕነውቲ ኣጽዋር ንዝተዋፈሩ ክኢላታት ናይ ምዕረግ ዕቤት ከም ዝገበረ ወግዓዊት መደበር ቴሌቪዥን ሰሜን ኮርያ ኣፍሊጣ። መግለጺ ፕረዚደንት ኪም፣ ሰሜን ኮርያ ተወሳኺ ፈተነታት ከም እተካይድ ዝእንፍት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝእምቱ ዘለዉ። ሰሜን ኮርያ ኣብ ዝሓለፈ 18 ሕዳር ዘካየደቶ ፈተነ ስግረ ኣህጉራዊ ባሊስቲካዊ ሚሳይል፣ ኣሜሪካ እትመርሐን ሃገራት ምዕራብን ገለ ሃገራት ኤስያን ከም ዝኾነንኦ ይዝከር። መንግስቲ ኣሜሪካ ነቲ ፈተነ ኣብ ኣህጉራዊ ሰላምን ምርግጋእን ኣሉታዊ ጽልዋ ዘለዎ ሓደገኛ ስጉምቲ ክብል ብምግላጽ፣ ባይቶ ጸጥታ ኣብ ልዕሊ እታ ሃገር ተወሳኺ እገዳ ክውስን ምጥላቡ ዝፍለጥ እዩ። ነዚ ዕለት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ልኡኽ ኤርትራ ኣብ ኒጀር ኣብ ዝተቓንዐ መበል 17 ፍሉይ ዋዕላ መራሕቲ ሕብረት ኣፍሪቃ ተሳቲፉ። ኣብ ንኡስ ዞባ ሰንዓፈ ብቕዓት ትምህርትን ውጽኢት ሃገራዊ ፈተናታትን ንምሕያል ዝሕግዝ ዓውደ ዘተ ተኻይዱ። ሃማደኤ ጨንፈር ዞባ ዓንሰባ ዓመታዊ ገምጋም ብምክያድ ኣብ ውጥን ስራሕ 2023 ዘትዩ። ዕጡቕ ጉጅለ M23 ንዝተበጽሐ ስምምዕ ምቁራጽ ተጻብኦታት ዴሞክራሲያዊት ሪፐብሊክ ኮንጎ ተቐቢልዎ። ኣብ ፕሬዚደንታዊ ምርጫ ኢኳቶርያል ጊኒ ፕሬዚደንት ቴዎዶር ኦብያንግ ብዓብላሊ ድምጺ ተዓዊቱ። ሰሜን ኮርያ ዝሓየለ ዓቕሚ ኒኩለሳዊ ኣጽዋር ክትውንን ትሰርሕ ከም ዘላ ፕሬዚደንት ኪም ጆንግ ኡን ኣፍሊጡ። ንሎሚ ሰንበት 27 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ኣብዚ ኣሎ።